مستيات بيتنا. سلام كما يتوعلو كبرات تخاتلتنا نتي نخلت عامتات زغطسله دماو كينات تግራይ مزازم كخون يو تباهيلو اب حدار 2022 اب منغو فدرالاوي منግስቲ ኢትዮጵያን ውድብ ህዝባዊ ወያነ ሓርነት ትግራይን ዝተፈረመ ስምምዕ ፕሪቶሪያ ሎሚ اب 2026 ናብ ፍጹም መፍሻል ገጹ ይጓዓዝ ከም ዘሎ ዘመልክቱ ንጹራት ምልክታት ይረኣዩለው። እዚ ሓድሽ ውጥረት ነቲ ኣብ ቀርና ኣፍሪቃ ዝነበረ ናይ ምሕዝነት ግንባራት ብምግልባጥ ነስመራን መቐለን ናብ ሓደ ምስጢራዊ ጽምዶ ዘምፀ ክኸውን እንከሎ ነዲስ ኣበባ ድማ ናብ ዓቢ ሸቕሎትን ስግኣትን ኣእቲዋ ኣሎ። ነዚ ሓድሽ ፖለቲካዊ ወጥሪ መድረኽ ዝኸፈተሉ ዳይሬክተር ሃገራዊ ስልያን ኣገልግሎታት ጸጥታን ኢትዮጵያ ሬድዋን ሁሴንን ኣመኻሪ ቀዳማይ ሚኒስተር አብይ ኣሕመድ ዝኾነ ጌታቸው ረዳን ኣብ ማዕከን ዜና አልጀዚራ ብሓባር ብእንግሊዝኛ ብዘውፅእዎ ናይ ክሲ ጽሑፍ እዩ። እቶም ክልተ ላዕለዎት ሰበስልጣን ኢትዮጵያ ኣብ ጽሑፎም ሕወሓት ብደገፍን ብምእዙዝነትን መንግስቲ ኤርትራ ተደፋፊኡ ኣብ ዝቐረባ እዋን ኣብ ልዕሊ ፌደራላዊ መንግስቲ ኢትዮጵያ ሓድሽ ኩናት ንምኽፋት ይዳሎ ከም ዘሎ ኣጠንቂቖም። ኣብቲ ዘውፅእዎ ትንተና ኤርትራ ንዕጡቓት ፋኖን ሕወሓትን ብሓባር ትድግፍ ከም ዘላ ብምውቃስ ኢሳያስ ኣፈወርቂ ንስምምዕ ፕሪቶሪያ ንምፍሻል ዓቢ ፖለቲካዊ ሸውሃት ከም ዘለዎ ገሊጾም። ብቐጥታዊ ደገፍ ኤርትራ ገዚፍ ሓይሊ ምኽታት ምስልጣንን ምዕጣቕን ቀፂሉሎ ዝበሉ እቶም ሰበስልጣን እቶም ብኤርትራ ዝምእከሉ ዘለዉ ሓይልታት ሕጂ ካልእ ግጭት ንምውላዕ ኣብ ኣስመራ መቐለን ሱዳንን ሱቱርን ዘይሱቱርን ኣኼባታት የካይዱ ከም ዘለዉ ጠቒሶም ስርዓት ግደፍ ነዚ ክሲ እዚ ብቕልጡፍ እዩ ነፂግዎ። ሚኒስተር ዜና ኤርትራ የማነ ገብረ መስቀል ኣብ ማሕበራዊ መርበብ ኤክስ ኣብ ዝሃቦ ምላሽ እቲ ካብ አዲስ አበባ ዝቐረበ ክስታት ቲያትራውን ፈጠራውን ብምባል ሓቅነት ከም ዘይብሉ ገሊጹ። የማነ ኣስመራ ነቲ ኣብ ትግራይ ዝተኻየደ ደማዊ ኩናት ዘብቅዐ ስምምዕ ሰላም ፕሪቶሪያ ከም ዘይተቃወመቶ ብምሙጋት ምሕልፎ እቲ ፖተምኪን ክብል ዝገለጾ ገዛእ ሰልፊ ብልጽግናን ጌታቸው ረዳ ዝመርሖ ዝነበረ ተዛታይ ጉጅለን ኣብ ልዕሊ ኤርትራ ወራር ንምፍጻም ይሓስቡ ከም ዝነበሩ ወቂሱ። ኤርትራ ብፍቃድ ፌደራላዊ መንግስቲኣ ናብቲ ግጭት ተጎቲታ ኣትያ ዝበለ የማነ ገብረ መስቀል ካብኡ ንላዕሊ ዘገድስ ከዓ ሓፈሻዊ ዕላማታት ኣጀንዳ ናይቲ ኩናት ብንጹር ንኤርትራ ዘጠቃለለን ዕላማ ዝገበረን መንባር እዩ ኢሉ። ስምምዕ ፕሪቶሪያ ውሽጣዊ ጉዳይ ኢትዮጵያ ምዃኑ ብምግላጽ እውን ኩሎም ወገናት ንትሕዝትኡ ብጽቡቕ ድሌት ተቐቢሎም እንተደኣ ኣብ ግብሪ ኣውዒሎሞ ኤርትራ ነቲ ኣብ መንጎ ሓይልታት ኢትዮጵያ ዝተበጽሐ ስምምዕ ንምፍሻል ፖለቲካዊ ሸውሃት ኮነ ረብሓ የብላን ክብል ጽሒፉ። ስርዓት ግደፍ ነዚ ወፍሪ እዚ ጮግራፍ በዓል ሃሪማ በዓላተ እዊ ብምባል ምስቲ ኢትዮጵያ ከተቕርቦ ፀንሐት ሕቶ ኣፍ ደገ ባሕሪ ዝተኣሳሰረ ካልእ ሓድሽ ግጭትን ተጻብኦን ንምፅሕታር ዝዓለመ ናይ ምድንጋር ፕሮፓጋንዳ እዩ ክብል ይገልጾ። እቲ ኣብዚ እዋን እዚ ንብዙሓት ተንተንቲ ፖለቲካ ዘገርም ዘሎ ጉዳይ እቲ ካብ እዋን ደባዊ ኩናት ናይ 98 ጀሚሩ ንዓሰርተታት ዓመታት ዝቐጸለ ኣብ ዝቐረባ ናይ 2 ዓመት ኩናት ሰሜን ኢትዮጵያ ድማ ናብ ዝለዓለ ጥርዙ ዝበጽሐ ሕሱም ቅርሕንትን ተጻብኦን ሕወሓትን ህግደፍን ሕጂ ናብ ጽምዶ ወይ ምሕዝነት ይቕየር ምህላው እዩ። ስርዓት ግደፍ ሕወሓት ኣብ ሕዳር 2020 ኣብ ልዕሊ ሰሜናዊ እዚ ኢትዮጵያ ዝፈጸሞ መጥቃዕቲ ነቲ ኩናት ከም ዝወልዖን ንኤርትራ ንምጥቃዕ ውጥን ከም ዝነበሮን ክምጉት ጸኒሑ እዩ። ይኹን እምበር ኣብ ዝቐረባ ሒደት ዓመታት ፖለቲካዊ ኩነታት ኢትዮጵያ ብፍላይ ድማ ድሕሪ ስምምዕ ፕሪቶሪያ ምስ ተቐየረ ክልቲኦም ወገናት ማለት ኣስመራን መቐለን ምስ ፌደራላዊ መንግስቲ ኢትዮጵያ ናብ ሓያል ወጥርን ምትፍናንን ከኣትዉ ተገዲዶም። እዚ ሓበራዊ ስግኣት ከዓ እዩ ናብዚ ሕጂ ብስም ጽምዶ ዝግለጽ ዘሎ ሓድሽ ዝምድና ዘቃረቦም። ኣስመራን መቐለን ነዚ ምሕዝነተን ምድልዳል ኣብ ዝጽዕራሉ ዘለዋ እዋን ኣዲስ ኣበባ ነዚ ጉዳይ እዚ ብዓይኒ ጥርጣራን ተጻብኦን ክትጥምቶ ጸኒሓላ። እቶም ኣብ ተጻብኦ ጸኒሖም ኣብ ሕዳር 2022 ንስምምዕ ፕሪቶሪያ ዝፈረሙ ጌታቸውን ሬድዋንን ሎሚ ብሓባር ኮይኖም ኣብ ውሽጢ ኢትዮጵያ ዝፍጠር ግጭት ሕልሚ ኢሳያስ ክብሉ ይኸስለው። ኢሳያስ ኣፈወርቂ ፈለማ ነቲ ናይ ፕሪቶሪያ ስምምዕ መኻልፍ ክብል ገሊጽዎ እኳ እንተነበረ ጸኒሑ ግን ኣብ ግብሪ ክፍጸም ከም ዝደሊ ምግላጹ ይዝከር። እቲ ንሕወሓት ወኪሉ
نتي ناي سلام سممع زفرم ጌታቸው ረዳ ምክትል አቦ ወንበር ናይቲ ውድብን ፕሬዝዳንት ናይቲ ድሕሪ ስምምዕ ዝቆመ ግዚያዊ ምምሕዳር ትግራይን ኮይኑ የገልግል ነይሩ ይኹን እምበር ኣብ ውሽጢ ሕወሓት ብዝተፈጥረ ዓሚቕ ውሽጣዊ ምስሕሓብን ምፍንጫልን ነቲ ዞባ ናብ ሓድሽ ቅልውላው ኣእትይዎ ኣሎ እቲ ኩነታት እናገደደ ዝመፀ ሕወሓት ኣብ ዝቐረበ እዋን እቲ ናይ ፕሪቶርያ ስምምዕ ብወገን ኣዲስ ኣበባ ሙሉእ ብሙሉእ ተጣሒሱ እዩ ብምባል ነቲ ጌታቸው ረዳ ዝመርሖ ዝነበረ ግዚያዊ ምምሕዳር ብምፍራስ ንሱ ዝመርሖ ሓድሽ ክልላዊ መንግስቲ ከም ዝመስረተ ምስ ኣወጀ እዩ ብወገን ፌደራላዊ መንግስቲ እውን ሕወሓት ንትሕዝቶ እቲ ስምምዕ ብምጥሓስ ምስ ኤርትራ ብዝገብሮ ዘሎ ጽምዶ ነቲ ናይ ሰላም ውዕል ሙሉእ ብሙሉእ ከም ዘፍረሶ ክስታት ከቐርብ ጸኒሑ ኣሎ እዚ ኩነታት እዚ ናብ ኩናት ክቕየር እዩ ዘብሎ ዘሎ ከዓ በቲ ካብ ክልል ትግራይ ዝስማዕ ዘሎ ናይ ክተት ጻውዒት እዩ ምንጭታት ንቢቢሲ ከም ዝሓበርዎ ብሕወሓት ዝምራሕ ቤት ምኽሪ ሓደ ናይ ክተት ኣዋጅ ንምጽዳቕ ይዳሎ ኣሎ ህላውን ድሕነትን ህዝቢ ትግራይ ንምውሓስ ዝወፀ ኣዋጅ ብሄራዊ ክልላዊ መንግስቲ ትግራይ ተባሂሉ ዝጽዋዕ ዘሎ ኣዋጅ ዕድሚኡን ጥዕንኡን ዝፈቕደሉ ዝኾነ ትግራዋይ ንዝቐርበሉ ጻውዒት ክተት ተቐቢሉ ግቡኡ ናይ ምፍጻም ብሄራዊ ግዴታ ኣለዎ ዝብል እዩ በቲ እናኸረረ ዝመጽእ ዘሎ ወጥሪ ፌደራላዊ መንግስትን ሕወሓትን ዝተሸቐለ ሕብረት ኣፍሪቃ ነቲ ስምምዕ ፕሪቶርያ ንኽፍረም ወሳኒ ተራ ዝነበሮ ፍሉይ ወኪሉ ፕሬዝዳንት ናይጀርያ ነበር ኦባሳንጆ ዝመርሖ ልኡኽ ናብ ትግራይ ሰዲድዎ ኣሎ እቲ ልኡኽ ብ11 ሰነ 2026 ናብ መቐለ ብምኻድ ምስ መራሕቲ ሕወሓት ህፁፅ ዘተ ኣካይዱ ኦባሳንጆ ንማዕከናት ዜና እታ ክልል ኣብ ዝሃቦ መግለፂ ዓላማ መገሽኡ ነገራት ካብዚ ኣብዚ እዋን በፂሖምሉ ዘለው ከቢድ ደረጃ ከይገዱ ንምግባር እዩ ኢሉ ወሲኹ ድማ እቲ ነዚ ሃገር ንምንዮ ሰላም ምርግጋእን ጸጥታን ክህሉ ቁጠባዊ ምዕባለ እውን ንኽቕፅል መስርሕ ምርድዳእ ብኸመይ ክንጅምሮ ንኽእል ዝብል እዩ እቲ ዕላማ ክብል ገሊጹ ሕወሓት ቅድሚ ሓደ ሰሙን ኣብ ዘውፅኦ መግለፂ ሰራዊት ፌደራል ንትግራይ ናብ ዳግማይ ዕፅዋ ንምእታው ይንቀሳቐስ ከም ዘሎ ከሲሱ ነይሩ ሰራዊት ምክልኻል ኢትዮጵያ ኣብ ከባቢ ዶባት ትግራይ ዘካይዶ ዘሎ መጠነ ሰፊሕ ምውድዳብ ነቲ ፀበባ የጋድደሎ ዝብል መግለፂ መቐለ ንጹር መርትዖታት ይኹን ዝርዝር ሓበሬታ እኳ እንተዘይቕረበ ኣብቲ ዞባ ዘሎ ወተሃደራዊ ምንቅስቓስ ግን ከም ዝዓበየ ይፍለጥ ሓይልታት ምክልኻል ኢትዮጵያ ኣብ ጎረባብቲ ክልላት ኣምሓራን ዓፋርን ካብ ቅድም ኣትሒዞም መጠነ ሰፊሕ ሓይሊ ኣዋፊሮም ከም ዝጸንሑ ይፍለጥ ብፍላይ ኣብ ክልል ኣምሓራ ዝርከብ ሰራዊት ኢትዮጵያ ኣንጻር ዕጡቓት ፋኖ ብርቱዕ ኩናት ከካይድ ጸኒሑ እዩ ሕጂ ግን እቲ ኣብ መንጎ ኣዲስ ኣበባን መቐለን ተፈጢሩ ዘሎ ሓድሽ ወጥሪ ናብ ዘየድሊ ከቢድ ረፅምን ኩናትን ከየምርሕ ዓቢ ስግኣት ፈጢሩ ይርከብ እቲ ብሕጂ ክፍጠር ዝኽእል ግጭት ድማ ብቐጥታ ይኹን ብተዘዋዋሪ ንኤርትራውን ምሕዋሱ ስለ ዘይተርፎ ንመላእ ጸጥታ ቀርኒ ኣፍሪቃ ኣብ ዋጋ ዕዳጋ ዘእቱ ሓደገኛ ምዕባለ ኮይኑ ይርከብ ክቡራት ተኸታተልቲ መስትያት ቤትና ንሎሚ 13 ሰነ 2026 ዘዳለናዮ ትሕዝቶ ኣብዚ ክንዛዝም ኢና ኣብ ቀረባ ብኻልእ ኣርእስቲ ክሳብ ንራኸብ ሰላም ጽንሑ መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني عيسجدن علي عبطاقوت ملاخي قطاوخي قنا مسلي فتحي